ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ሶኒ 26 ሓምለ ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወፃን ሒዝናልኩም ቀሪብና ኣሎና። ክሳዕ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃነ ብቐንዲ ነጥብታቱ ክፍልም። ኣብ ዞባ ደቡብ ኣብ መስርሕ ትምህርቲ ዝተረኣዩ ብልጫታትን ድኽመታትን ተገምጊሞም። ኣብ ንኡስ ዞባ ዓዲ ቀይሕ ብመደብ ሓምላይ ወፍሪ ኣስታት 200,000 ፈልስታት ይትከል ኣሎ። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ውፅኢታዊ ስራሕ ይዕመም ኣሎ። ኣሜሪካን ቻይናን ፍልልያተን ንምፅባብ ዘኽእል ናይ ላዕለዎት ሰብ መዚ ርክብ ኣካይደን። ዒራቅ ግዳማዊ ተዋጋኢ ሓይሊ ከም ዘየድልያ ቀዳማይ ሚኒስትር እታ ሃገር ኣፍሊጡ። ኣሜሪካ ኣብ ልዕሊ ጣሊባን እተካይዶ መጥቃዕቲ ኣየር ከም ትቕጽሎ ሓቢራ። ዝርዝር ዜና። ጨንፈር ሚኒስትሪ ትምህርቲ ዞባ ደቡብ ብ22ን 23 ሓምለ ኣብ ከተማታት መንደፈራን ደቀ ምሓርን ኣብ ዘካየዱ ኣኼባታት ኣብ ዓመተ ትምህርቲ 2019 2020 ኣብ መስርሕ ትምህርቲ ንዝነበሩ ብልጫታትን ድኽመታትን ገምጊሙ። ኣብቲ ሓለፍቲ ትምህርቲ ኣብ ንኡስ ዞባታት ዝተሳተፎ ርክብ ብሰንኪ ስግኣት ለበዳ ኮሮና ቫይረስ ኣብ መስርሕ ምምሃርን ምስትምሃርን ዝነበረ ብድሆታት ብዝተወስደ ዕቱብ ስጉምታት ብመጠናዊ ጽልዋ ከም እተሰግረ ተሳትፎን ውጽኢትን ተምሃሮ እውን ዝምስገን ከም ዝነበረ ተገሊጹ። ሓላፊ እቲ ጨንፈር መምህር ህብትዝጊ ኪዳነ ኣብ ዘቕረቦ ጸብጻብ ደረጃ ምሕላፍ ኣብ መባእታ 87 ሚእታዊት፣ ኣብ ማእከላይ ደረጃ 74.7 ሚእታዊት፣ ኣብ ካልኣይ ደረጃ ድማ 65.3 ሚእታዊት ምንባሩ ብምጥቃስ ተሳታፍነት ደቂ ኣንስትዮ ኣብ ኩሉ ደረጃታት ዘተባብዕ እኳ እንተኾነ ጎኒ ጎኑ ተወዳዳርነተን ንምሕያል ብዝለዓለ ክድፋኣሉ፣ ብፍላይ ኣብ ካልኣይ ደረጃ ዝረአ ምቁራጽ ተምሃሮ ንምእራም ድማ መምህራን ተረኦም ከዕዝዙ ኣዘኻኺሮም። ሓለፍቲ ትምህርቲ ኣብ ንኡስ ዞባታት ብወገኖም ስግኣት ለበዳ ኮቪድ-19 ንምክልኻል ኣብያተ ትምህርቲ ዘርኣይኦ ውህደትን ኣበርክቶ ኮም ኣብ ምምላእ ሕጽረታት ኣብያተ ትምህርትን ካብቶም ብኣብነት ዝጥቀሱ ብልጫታት ምንባሮም ብምንጻር ኣብ መባእታ ደረጃ ዝረአ ሕጽረት መምህራንን ጽበት ኣብያተ ትምህርትን ፍታሕ ክግበረሉ ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ መምህር ቃለኣብ ተስፋስላሴ ኣብ ዘስምዖ መዛዘሚ ቃል ተገዳስነት ተምሃሮ ብምብራኽ እቲ ዝድለ ውጽኢት ንምምዝጋብ መምህራን ብዘለዎም ጸላዊ ተራ ኣበርቲዖም ክሰርሑ ተላብዮም። ኣብ ዞባ ደቡብ 179 ትካላት ቅድመ ትምህርቲ፣ 265 ናይ መባእታ፣ 96 ናይ ማእከላይ ደረጃ፣ 29 ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ንኡስ ዞባ ዓዲ ቀይሕ ብሓምላይ ወፍሪ ንምዕዋት ዝተዳለወ ኣስታት 200,000 ፈልስታት ብተሳትፎ መላእ ሕብረተሰብ ብቐንዱ ድማ ብንጡፍ ተሳትፎ ወፍሪ ተምሃሮ ንልምዓት ይትከል ከም ዘሎ ወኪል ኤሪና ሓቢራ። እቲ ኣብ መደበር ፈልሲ ገርገራ ዝተዳለወ 10 ዓይነታት ፈልሲ ብተምሃሮ ውልቃውያን ገረብትን ኮምን ዝትከል ኮይኑ 128,000 ካብኡ ኣብ 12 ምምሕዳራት ከባቢ ብህዝቢ ከም ዝትከል ክኢላ ልምዓት ኣግራብ ኣቶ ግርማይ ኣብርሃ ገሊጹ። ቅድሚ ሕጂ ኣብ ንኡስ ዞባ ዓዲ ቀይሕ ዝተተኽለ ኣግራብ ብዝተገብረሉ ጽኑዕ ሓለዋ 97 ሚእታዊት ከም ዝጸደቐ ንምምሕዳራት ከባቢ መሶጎሎ ዙላ፣ ሲቪራሶን ተኾንዳዕን ከም ኣብነት ብምጥቃስ ዝሓበረ ኣቶ ግርማይ፣ ኣብ ከባቢታት ኢጊላ፣ ሳፊራ፣ ካሪቦሳን ደምሒናን ዝተተኽለ እውን ኣብ ጽቡቕ ደረጃ ከም ዝርከብ ኣብሪሁ። ንክረምታዊ ወፍሪ ተምሃሮ ንልምዓት ብዝምልከት ድማ ኣብ ሰለስተ ነቑጣታት ማለት ገርገራ፣ ኣቡነ ኣረጋውን ምድሪ ጉዳን ዝተዋፈሩ 420 ተምሃሮ ካብ 17 ሓምለ ጀሚሮም ኣስታት 5,000 ንፈልሲ ዝኸውን ጎዳጉዲ ክፍሕሩ እንከለዉ 8,000 ሜትሮ ዛላታት ከም ዝሰርሑ ኣፍሊጡ። ተሳተፍቲ ብወገኖም ዓመት መጸ ዝካየድ ወፍሪ ኣብ ኣከባቢ ዘለዎ ጽልዋ ብምግንዛብ ጎኒ ጎኒ ትምህርቶም ዓመት ሙሉእ ንምትግባሩ ከም ዝነጥፉ ገሊጾም። እቲ ኣብ መደበር ፈልሲ ገርገራ ተዳልዩ ዝዕደል ዘሎ ፈልስታት ቀላሚጦስ፣ ኣውሊዕ፣ ታህሰስ፣ በርበረ ጸሊም፣ ጃካራንዳ፣ ዒቃ፣ ሚምን ግራዋን የጠቓልል። ኣብ ዞባ ጋሽ ባርካ ኣብ 12 ነቑጣታት ብዝተዋፈሩ 2,750 ተምሃሮ ታሽዓይን 10ይን ክፍሊ ውጽኢታዊ ስራሕ ምግራብን ምፍዋስ ማይ ኩዕታትን ይዕመም ኣሎ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ዞባ ጋሽ ባርካ ንመበል 23 ግዜ ብዝካየድ ዘሎ ወፍሪ ተምሃሮ ንልምዓት፣ ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ውጽኢታዊ ስራሕ ይዕመም ከም ዘሎ፣ ኣወሃዲ ናይቲ ወፍሪ መምህር ሃብቶም ገብረየሱስ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ብደረጃ ዞባ ንዝሰላሰሉ ዘለዉ መደባት ብዝምልከት መምህር ሃብቶም፣ ሎሚ ዓመት ኣብ ሸውዓተ ንኡሳን ዞባታት ኣብ ዝቖማ 12 ነቑጣታት ዝተዋፈሩ 2750 ተምሃሮ ታሽዓይን 10ይን ክፍሊ ኣብ ምትካል ፈልስታት፣ ምኹስኳስ ኣትክልቲ፣ ምስራሕ ቅናታውን ጋብላውን ዛላታትን ከትርታትን ከምኡ እውን ምጽጋን ጽርግያታት ይነጥፉ ከም ዘለዉ ኣረዲኡ። ኣብዚ ወፍሪ እዚ ኣስታት 2750 ተምሃሮ ከምኡ እውን 55 ኣለይቲ መምሃራን፣ ክኢላታት ሕርሻ 55፣ ከምኡ እውን ኣወሃህቲ እቲ መደብ ሓካይም ዘለዎም ከኣ ነሳትፍ ኣለና ማለት እዩ። ተምሃሮ ዝሳተፍሉ እንተልዩ ታሽዓይን 10ይን ክፍሊ ኮይኖም ቅድሚ ናይ 12 ክፍሊ መጠቓለሊ ሳዋ ምውራዶም ኣብዚ ልምዓታዊ መደባት ናይ ክልተ ዓመት ይሳተፉ። ካብ ቤት ትምህርቶም ምግራብ ጀሚሮም ኣብ ምዕቃብ ሓመድን ማይን ከምኡ እውን ምግራብ። 45 ሚእታዊት ካብ ጠቕላላ ብዝሒ ተምሃሮ ደቂ ኣንስትዮ ምዃነን ጠቒሱ ድማ፣ ኣብ ኩለን ንቑጣታት ብድምር 131,000 ፈልስታት ክትከል፣ 35,000 ሜትሮ ዛላታት ብእምንን 71,000 ሜትሮ ቅናታዊ ዛላ ብሓመድን ክስራሕ፣ 5,000 ሜትሮ ከትርን 3,000 ሜትሮ ጋብላዊ ዛላን ክዳሎ፣ ከምኡ እውን 57,000 ሜትሮ ቅናታዊ ዛላ ክጽገን መደብ ከም ዘሎ ኣብሪሁ። ልዕሊ 90 ሚእታዊት ኣብ ምዕቃብ ማይን ሓመድን ምግራብ ኢና ንሳተፍ። ተምሃሮ ኣብ ቤት ትምህርቲ ዝተምሃርዎ ብክልሰ ሓሳብ ኣብ ባይታ መጺኦም ብግብሪ ዘመስክርሉ ከኣ ከም ተወሳኺ እዩ። ሳልሳይ፣ ኣብ ሕድሕዳዊ ዘለዎም ናይ ምትሕግጋዝ ከኣኒ ንኽምዕብል ናይ ምትሕግጋዝን ፍቕርን ስኒትን ዘስርጽ መደብ ስለ ዝኾነ፣ እዚ ከኣ ብዝለዓለ ደረጃ ንሰርሓሉ ማለት እዩ። ብዘይካዚ፣ ወፋሮ ስድራ ስዉኣትን ጽጉማት ወገናትን ናይ ምሕጋዝ ንጥፈታት እውን ከም ዘሰላሰሉ እቲ ዝተረኽበ ሓበሬታ የነጽር። ተሳተፍቲ ብወገኖም፣ ኣቐዲሞም ኣብ ኣብያተ ትምህርቶም ዘጥረይዎ ናይ ምግራብን ምዕቃብ ማይን ሓመድን ልምዲ ኣብቲ ወፍሪ ብብቕዓት ክሰርሑ ከም ዝሓገዞም ብምጥቃስ፣ ብሓያል ወኒ ይዓዩ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ተምሃሮ ኣብያተ ትምህርቲ ቢሻን ዱታን ባረንቱ፣ ጎኒ ጎኒ እቲ ዘካይድዎ ዘለዉ ሓመድን ማይን ናይ ምዕቃብ ወፍሪ፣ ብወለንትኦም ደም ከም ዝለገሱ ወኪል ኤሪና ሓቢሩ። ኣወሃዲ ወፍሪ ተምሃሮ ንልምዓት ኣብ ዞባ ጋሽ ባርካ መምህር ሃብቶም ገብረየሱስ ኣብ መወዳእታ፣ ዝትከል ዘሎ ፈልስታት ጸዲቑ ኣብቲ ዝድለ ደረጃ ንኽበጽሕ፣ ህዝብን ምምሕዳራትን ናይ ምክትታሉን ምክንኻኑን ሓላፍነት ክወስዱ ኣተሓሳሲቡ። ኣብ ምምሕዳር ከባቢ ዓዲ ጓዕዳድ ንኡስ ዞባ ጋላ ነፍሒ ገበርቲ ሰናይ ወገናት ዘበርከትዎ 134,000 ናቕፋ ንጽጉማት ስድራ ቤታት ተመቓሪሑ። እቲ ሓገዝ ብምምሕዳር ከባብን ኮሚቴ ዓድን ንዝተጸንዑ ጠዋሪ ዘይብሎም ስድራ ቤታት ከም ዝተዓደለ ምምሕዳር እቲ ከባቢ ሓቢሩ። ሓገዝ ዝተገብረሎም ወገናት ኣብ ዝሃብዎ ርእይቶ፣ ስለቲ ህዝብን መንግስትን ዝገብረሎም ቀጻሊ ሓገዝን ናብዮትን ምስጋና ኣቕሪቦም። ዝኸበርኩም ተኸታተልትና፣ ዝቕጽል ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ቻይናን ሎሚ 26 ሓምለ ፍልልያተን ንምጽባብ ዘኽእል ናይ ላዕለዎት ሰብ መዚ ርክብ ኣካይደን። ኣብዚ ኣብ ቻይናዊት ከተማ ቲያንጂን ዝተኻየደ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ ዛጊት እንተዘየለ፣ ብዝተፈላለየ ጉዳያት ኣብ መንጎአን ተፈጢሩ ዘሎ ዲፕሎማስያዊ ዘይምቅዳው ኣብ ምህዳእ እወታዊ ተራ ከም ዝህልዎ ግና ይእመት እዩ። ጉዳይ ደሴት ታይዋንን ሆንግ ኮንግን ገለ ካብቶም ኣብቲ ርክብ ዝተላዕሉ ኣጀንዳታት ምንባሮም ተገሊጹ። ቻይና፣ ምምሕዳር ፕሬዚደንት ጆ ባይደን ኣብ ጉዳያት ደሴታት ታይዋንን ሆንግ ኮንግን ይገብሮ ከም ዘሎ ንእትገልጾ ምትእትታው ብትሪ ከም እትቃወሞ እውን ኣብቲ ርክብ ኣነጺራ ኣላ። ኣሜሪካን ቻይናን ኣብዚ ቅንያት እዚ ናይ ሰብ መዚ እገዳታት ከም ዘካየዳ ዝሕብሩ ጸብጻባት፣ እዚ ሓድሽ ርክብ ዘይምቅዳወን ኣብ ዝለዓለ ደረጃኡ ዓሪጉ ኣብ ዘለወሉ እዋን ይካየድ ምህላዉ የረድኡ። ዒራቕ ግዳማዊ ተዋጋኢ ሓይሊ ከም ዘየድልያ ቀዳማይ ሚኒስተር እታ ሃገር ሙስጠፋ ኣልኻዝሚ ትማሊ 25 ሓምለ ኣፍሊጡ። ሰራዊት ዒራቕ ኣንጻር ሽበራ ኣብ ዝካየድ ቃልሲ ብቑዕ ምዃኑ ዝጠቐሰ ቀዳማይ ሚኒስተር ኣልኻዝሚ፣ ግዳማዊ ተዋጋኢ ሰራዊት ተወሳኺ ጸጥታዊ ጸገም ከይፈጥር ዘለዎ ስግኣት ገሊጹ ኣሎ። ይኹን እምበር ቀዳማይ ሚኒስተር ሙስጠፋ ኣልኻዝሚ ሃገሩ ኣብ ስልጠና ዝነጥፍ ግዳማዊ ሓይሊ ከድልያ ከም ዝኽእል ኣሚቱ። ኣሜሪካ ኣብ ዒራቕ ከተካይዶ ዝጸንሐት ወተሃደራዊ ወፍሪ እናጎደለ ኣብ ዝመጻሉ ዘሎ እዋን፣ ኣብዚ እዋን እዚ ኣብታ ሃገር ኣስታት 2500 ወተሃደራት ከም ዘለዋ እዩ ዝሕበር። ሽበራዊ ዕጡቕ ጉጅለ ዳዕሽ ኣብ ሃገሩ ኣብ 2017 ከም እተሳዕረ ዝገልጽ መንግስቲ ዒራቕ፣ ግዳማዊ ሓይሊ ኣድላይነት ከም ዘይብሉ እዩ ክገልጽ ጸኒሑ። ካብ 2003 ኣብ ዒራቕ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ዝቕጽል ዘሎ ጸጥታዊ ቅልውላው ምዃኑ ጸብጻባት የረድኡ። ኣሜሪካ ኣብ ልዕሊ ዒላማታት ዕጡቕ ጉጅለ ጣሊባን እተካይዶ መጥቃዕቲ ኣየር ክትቅጽሎ ምዃና ኣፍሊጣ። እታ ሃገር ኣብ ዝሓለፈ ቀረባ መዓልታት ብዘካየደቶ ደብዳብ ኣብ ልዕሊ እቲ ዕጡቕ ጉጅለ ሰብኣውን ንዋታውን ክሳራታት ከም ዘውረደት ብምሕባር፣ እቲ ዕጡቕ ጉጅለ መጥቃዕታቱ ምስ ዘየቋርጽ ብዝሰፍሐ መልክዑ ከም እትቕጽሎ ኣጠንቂቓ። ምስ ሰራዊት ኣፍጋኒስታን ኣብ ጽዑቕ ውግእ ተጸሚዱ ዘሎ ጣሊባን ንዝሰፍሐ ክፋል እታ ሃገር ከም ዝተቖጻጸረን ናብቲ ዝተረፈ ክፋላት ይግስግስ ከም ዘሎን እዩ ዝግለጽ ዘሎ። ይኹን እምበር እቲ ዕጡቕ ጉጅለ ክጭብጦ ወጢኑ ዘሎ ዓወት ክሰምር ከም ዘይክእል ኣዘዝቲ ሰራዊት ኣሜሪካ ይሕብሩ ኣለዉ። ምድብዳብ ኣሜሪካ ዝተቓወመ ጣሊባን፣ እቲ ስጉምቲ ንኹነታት ኣፍጋኒስታን መሊሱ ዘጋድድ ምዃኑ ኣጠንቂቑ ኣሎ። እቲ ደብዳብ ምስ ሰራዊት መንግስቲ ኣፍጋኒስታን ዘካይዶ ዘሎ ውግእ ከስፍሖ ዝደፋፍእ ከም ዝኾነ ድማ ሓቢሩ። በዚ ድማ ወተሃደራዊ ቅልውላው ኣፍጋኒስታን ዝኸፍአ ኣንፈት ክሕዝ ከም ዝኽእል ናይ ቀረባ ተዓዘብቲ ይእምቱ ኣለዉ። መንግስቲ ኣፍጋኒስታን ወተሃደራዊ ገስጋስ ጣሊባን ንምግታእ ኣብ ዝሰፍሐ ክፋላት እታ ሃገር ሰዓታት እቶ እቶ ከም ዝኣወጀ ይፍለጥ። ኣብ ናይጄርያ መንነቶም ብዘይተፈልጡ ዕጡቓት ተጨውዮም ዝጸንሑ 30 ቆልዑ ትማሊ 25 ሓምለ ከም ዝተለቁ መንግስታዊ ምንጭታት እታ ሃገር ሓቢሮም። እቶም ግዳያት ኣብ መጀመርያ ሰሙን ናይዚ ወርሒ ሓምለ ካብ ኣውራጃ ካዱና ዝተጨውዩ ኮይኖም፣ ኣብ መንጎ መንግስትን እቶም ዕጡቓትን ብዝተግበረ ምርድዳእ ከም ዝተለቁ ተገሊጹ። እቲ ምርድዳእ ገንዘባዊ መባድልቲ ነይርዎ ክኸውን ከም ዝኽእል እዩ ዝግመት። ምስዞም ተለቒቖም ዘለዉ ዝተጨውዩ ኣስታት 90 ካልኦት ቆልዑ ገና ዳህዮም ከም ዘይተፈልጠ ተፈሊጡ ኣሎ። ኣብ ናይጄርያ ካብ ዝሓለፈ ወርሒ ሰነ መንነቶም ዘይተፈልጠ ዕጡቓት ጅሆ ተታሒዞም ዝጸንሑ ቆልዓ ሰበይቲ ዝርከብዎም ልዕሊ 100 ሰባት ብ20 ሓምለ ናጻ ምልቃቖም ይዝከር። ኣብታ ምዕራብ ኣፍሪቃዊት ሃገር መባድልቲ ንምርካብ ዝካየድ ጭውያ ብፍላይ ኣብዚ ዓመት እዚ ከም ዝዛየደ ናይ ቀረባ ተዓዘብቲ ይጠቕሱ። ካብ መወዳእታ 2020 ጥራይ ልዕሊ 1000 ናይጄርያውያን መንነቶም ብዘይተፈልጠ ዕጡቓት ከም ዝተጨውዩ ዝሕብሩ ጸብጻባት፣ ዝበዝሑ ብዝተኸፍለሎም መባድልቲ ናጻ ከም ዝወጹ የረድኡ። ሩስያ ወተሃደራዊ ዓቕማ ንምንጽብራቕን ንምምዛንን ምርኢት ሓይሊ ባሕሪ ኣካይዳ። ኣብቲ ምርኢት ልዕሊ 4000 ወተሃደራት፣ ሳብማሪናት፣ ዝተራቐቐ ሚሳይላትን ጸረ ሚሳይላትን ከም ዝተሳተፉ ኣዘዝቲ ሓይሊ ባሕሪ ሩስያ ኣፍሊጦም። ሩስያ ልኡላዊ ግዝኣታ ኣብ ልዕሊ ዝጠሓሰት ሃገር ኣድላይ ዝበለቶ ስጉምቲ ክትወስድ ከም እትኽእል ኣብቲ ኣጋጣሚ ዝተረኽበ ፕሬዚደንት ቭላድሚር ፑቲን ሓቢሩ። ሩስያ ኣብ ዝሓለፈ ቀረባ መዓልታት ኣብ ዘካየደቶ ምርኢት ነፈርቲ ሱኾይ ዝዓይነታ ናይ ሓሙሻይ ወለዶ ነፋሪት ውግእ ከም ዘማዕበለት ምግላጻ ይዝከር። እታ ሃገር ብውሽጣዊ ዓቕማ ዘማዕበለቶ S-500 ዝተሰምየ ዝተራቐቐ ጸረ ሚሳይል ከም ዝፈተነት እውን ዝፍለጥ እዩ። እዚ ወተሃደራዊ ገስጋስ እዚ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ከም ዘሻቕላ ወተሃደራውያን ተንተንቲ ይእምቱ። ጂኦፖለቲካዊ ፍልልያት ዝጠንቁ ምትፍናን ኣሜሪካን ሩስያን በብእዋኑ እናኸረረ ክመጽእ ምጽንሑ ጸብጻባት ይጠቕሱ። ፈረንሳ ኣብ ምውሓስ ጸጥታ ዞባ ኤስያ ፓሲፊክ ምስ ጃፓን ከም እትተሓባበር ኣፍሊጣ። ብ24 ሓምለ ኣብ ከተማ ቶክዮ ምስ ቀዳማይ ሚኒስተር ጃፓን ዮሺሂዳ ሱጋ ዘተየ ፕሬዚደንት ኢማኑኤል ማክሮን፣ ሃገሩ ጸጥታ ናይቲ ዞባ ንምውሓስ ኣድላይ ምድግጋፍ ከም እትገብር ሓቢሩ ኣሎ። ይኹን እምበር ፈረንሳ ዝርዝር ናይቲ ክትገብሮ እትኽእል ደገፍ ኣይተሓበረን ዘሎ። እቲ መግለጺ ህላወ ሃገራት ምዕራብ ኣብ ኤስያ ትቃወም ዘላ ቻይና ከቖጥዕ ከም ዝኽእል ናይ ቀረባ ተዓዘብቲ ይእምቱ። ብሪጣንያ ኣብቲ ዞባ ክልተ መራኽብ ውግእ ብቐዋምነት ከተዋፍር ምዃና ኣብ ዝሓለፈ ቀረባ መዓልታት ምግላጻ ዝዝከር ኮይኑ፣ ወተሃደራዊ ምንቅስቓስ ሃገራት ምዕራብ ንጸጥታ ናይቲ ዞባ ኣብ ሓደጋ ከየእትዎ ተንተንቲ ፖለቲካ ስግኣቶም ይገልጹ ኣለዉ። ዝኸበርኩም ተኸታተልትና፣ ዜናዊ መሰናድኦና ንምዝዛም ኣርእስታት ዜና ከዘኻኽረኩም። ኣብ ዞባ ደቡብ ኣብ መስርሕ ትምህርቲ ዝተራእዩ ብልጫታትን ድኽመታትን ተገምጊሞም። ኣብ ንኡስ ዞባ ዓዲ ቀይሕ ብመደብ ሓምላይ ወፍሪ ኣስታት 200,000 ፈልስታት ይትከል ኣሎ። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ውጽኢታዊ ስራሕ ይዕመም ኣሎ። ኣሜሪካን ቻይናን ፍልልያተን ንምጽባብ ዘኽእል ናይ ላዕለዎት ሰብ መዚ ርክብ ኣካይደን። ዒራቕ ግዳማዊ ተዋጋኢ ሓይሊ ከም ዘየድልያ ቀዳማይ ሚኒስተር እታ ሃገር ኣፍሊጡ። ኣሜሪካ ኣብ ልዕሊ ጣሊባን እተካይዶ መጥቃዕቲ ኣየር ከም እትቕጽሎ ሓቢራ። ዝኸበርኩም ተኸታተልትና፣ ንሎሚ ቀትሪ ዝተዳለወ ዜና በዚ ተፈጺሙ። ብሩኽ መዓልቲ።